Sunadede salame Logging adede salame Retreatede salame Logging adede salame ንሳሞራ ሚሼል ግዳይ ፎር ሞዛምቢክ ናይ ምራሕታ ሃገር ህይወት ብዙሕ ጊዜ ኣብ ጫፍኪናት ተወጢራ ብስዕለት ተኸቢባ ትነብር ትመስል ምራሕታ ሃገር ዋላ እውን ብዝበዝሕ ህዝቢ እንተተፈትዉ እቶም ጸልኦም ውሕዳት ሰናይ ሓስብሎምን ብውሕዳት ተፈትዮም ብብዙሓት ምዝጽልኡ ድማ ናይ ዕድመ ልክዕ ቁጣዓን ናይ መወዳእታ ወርደተ ናይ ምሕሮምን ናይ ጉረባብቲ ሃገራት ኹን ዓለምለኻውያን መራሕቲ እውን እንታይ ጠቕመኒ እናበሉ መዚኖም ቐርብዎም ዳኣ እምበር ናይ ዕድመ ልክዕ ፈታውየ ክኸውን ኢሎም ኣይሓቕፍዎምን። ጎረቤት ሃገራት ሓያል መራሕ ይፈትውን። ብህዝቡ ዝተፈትወ ንሃገር ዘርብሕ ብርኽ ዝበለ መራሕ ምስ ዝርእዩ ብናይ በዕሎም ጥቕሚ ለኪዖም ዘየዋፅኦም እንተኾይኑ መጥፊኡ ጉድጓዶ ኽዕትሉ ኣብ ኣደባባይ ተጠምጢሞም እናሰዓሙ ብሕቡእ ጉዳደ ይስሕሉ። ሓያላን ሃገራት ከይትረፋ ጉዳት የምፃልና ንዝበሎ መራሒ እንክምችአን ናይ በዕሉ ወተሃደራት የናዓባሉ። እንተዘይኮይኑለን ኣዝዩ ሕለኽላኽ ብዝኾነ ምስጢራዊ መንገዲ ክዕንቅፍኦ ዋላውን ምስጸላትን ይመሳጠራሉ። ተንኮለኛ ውጥናትን ብናይ ምርሽርሒ ጥራይ ኣይውሰንን ናይ ኣውሮፕላን ጉዕዞ እውን ውስኽ። እዚ ኩሉ ዝነግረኩም ካብ ልቦናይ ኣምፅአ ዘይኮነስ ብሽርሕን ተንኮልን ብኸምዚ ኣገባብ ዝተፈላለዩ መራሕቲ ክጠፉ ብተደጋጋሚ ዝተረእየ ብምዃን እዩ። መራሕቲ ሃገራት ኣብ ናይ ቅልተት መጻወድያ ካብ ዝኣትውሎም ኣገባባት ሓደ ንኣየር ጉዕዞ ኮይኑ እዩ። መራሕቲ ብፍላይ ንኽውገዱ ዘሎ ድሌት ካብ ወፃኢ ሃገራት እንተላይ ምስዝኸውን ጉዕዞ ኣየር ናይ መቕተል ትመራፂ ክግበር ተራእዩ። ብረቂቕ ናይ ቴክኖሎጂ ፍልጠቶም እናተጠቀሙ ምኽንያት ኣብ ሞዋቶኦም እኳ ከንዘይፍለጥ ገይሮም ሕቁቆም። ናይ ፓኪስታን ጀነራል መሓመድ ዝያድ ኣልሓቅ፣ ናይ ደቡብ ሱዳን ጆን ጎራን፣ ከምኡውን ናይ ሎሚ ዛዕባና ንሳሞራ ሚሼል ኣብ ጉዕዞ ኣውሮፕላን ተቐቲሎም ከምኡ ኢሉ ጠንቅማውቶኦም ክሳብ ሎም ብንጹር ከይተፈልጠ ተድበስቢሱ ተረፈ። ስለዚ እዩ ድማ ጥንቋቓት መራሕቲ ናይ በረራ ጉዕዞኦም ምስጢራዊ ዝገብሮ። ቅድሚ ምብራሮም ካብ ነዊሕ መዓልታታት ሒዙ ዝጓዓዙላ ነፋሪት ኣብ መሬትን ከላ ጥቡቕ ሓልዋን ቁፅፅርን ግበረላ። ናይ በረራ ጉጅለ ኣብ ልዕሊ እቲ መራሒ ዘሎ መርገፅን ዓምን እውን ብደቂቕ ጽናዕ። እዚ ዓይነት ኣሰራርሓ ሓያላን ዝበሃላ ሃገራት ከይተረፈ ዝጥቀማሉ ሜላ እዩ። ፕሬዚደንት ንሳሞራ ሚሼል ዋላ እኳ ህዝቡን ተፈትዎ ናይ ከባቢዮ ሃገራት ስነን ዝነኸሳ ዝኾነ እሞ ፍታውን ጸላዩን ከይፈለየ ወይ እውን ናይ ድሕነት ሓለውቲ ከይፈለጡ ብሓፂር ተቖፅየ። ፕሬዚደንት ንሳሞራ ሚሼል ክምለሰ ኣብ ዝበሎ ብዝወፅእ ተረፈ። መብዛሕትኦም ተወለድቲ ሞዛምቢክ ምስ እትረኽብዎም ብፍጹም ስም ናይ ቀደም መራሒኦም ከልዓሉልኩም ኣይሓልፉን፣ ፕረዚደንተይ ቀቲሎምሞ ኢሎም ይትርኹ። ጅግና ናብ ኮይ ነይሩ እናበሉ ድማ ይውስኹ። ናይ ቀደም ናይ መጀመርያ ፕሬዚደንት ሞዛምቢክ ነበር ንሳሞራ ሚሼል ካብ ዝመውት 19 ጥቅምቲ 36 ዓመቱ መልአ። ግን ብዓይኖም ዘይረኣይዎ ዕሸላት ከይተረፈ ክሳብ ሎሚ መነየቶም ገብርዎ። ናይ ሞዛምቢክ ክብሪ ናይ ሞዛምቢክ ኩርዓት ምዃኑ ብዘይጥርጥር የውግዕሉ። ንሳሞራ ሚሼል ብተኸታተልቲ ትውልድታት ክምስገኑ ካብ ዝኽኣሉ ውሕዳት መራሕቲ ተርታ ዝስለፍ ክኾን ክኢሉ። ናይ ቀደም ናይ ሞዛምቢክ መራሒ ንሳሞራ ሚሼል ሃገሩ ካብ ናይ ፖርቱጋል መግዛእታዊ ስርዓት ንምልቓቕ ጠበንጃ ተዓጢቑ ወተሃደር ኣሰሊፉ ካብ ተራተዋጋኢ ክሳብ ዝለዓለ ጽፍሒ ን11 ዓመታት ዝኣክል ተዋጊ እዩ። ሃገሩ ነፃ ድሕሪ ምዃና ናይ ነፃ ሃገረ ሞዛምቢክ ናይ መጀመርያ ፕሬዚደንት ኮይኑ ኣገልግለ። ከይተሓስበ ብድንገት ሞተ። ገና ኣብ ኣፍላ ዕድሚኡ ኣብ 53 ዓመቱ ብናይ ኣውሮፕላን ሓደጋ ሞተ። ምማቱ እምበር ናይ ኣማዋቱኡ ነገር ግን ክሳብ ሎሚ ብልክዕ ተጻሪ ተፈልጠ። ሞዛምቢካውያን ግን ብናይ ኣፓርታይዘድ ሽርሒ ከም ዝተቐትለ ጥርጥረ ብሎምን። በዚ ድማ እዮም ፕሬዚደንት ኣይቀቲሎሞ ወይ ዘይክልል ማይ ፕሬዚደንት ዝብሉ። ፕሬዚደንት ንሳሞራ ሚሼል ድኽነትን ስእነት ናጽነትን ኣጸቢቑ ካብ ዝርድኦ መራሕቲ ብቐዳምነት ይጥቀስ። ዝተወልደላ ቸለምቢኒ ተወለድታ ብስጋትን ፍረን ዝነብሩላ ቦታ ነበረት። ናይ ንሳሞራ ኣቦ ስቡሕ መሬቱ ብፖርቱጋላውያን ተመንጢሉ ጥሙያ ደቁ ንኽዕንግል ኣብ ካልእ ገጠር ከይዱ ተወፋሩ ኾነ። ንሳሞራ ሚሼል 9 ዓመት ምስ መልአ
አምናይ ካቶሊክ ሚሽነር ቤት ምርታተወ ግን በሰንክ ሽግር ላይ ቤተሰቡ ከብራ ዋይ ክፍልና አሊ ከመሃራይ ካለ ከሰሞ ዳታ ለስናይ ካላይ ደረጃ ትምርቲ ከይተፋለጠ ቡቢሉ ተረፈ አብጊዜ መግዛት ፖርቱጋል ናይነር ሲንት ምርቲ ንዝሆነ ናይ ትምርቲ ደረጃ ዘሎ ሁሉ ፍቁር ስለዘነበረ ናምናይ ሎሚ ርዕሰ ከተማ ሞዛምቢክ ማፑቶ ካል ናይነር ሲንት ምርቲ ጀመረ ግን ዝበልዖን ሰቲን ስለሳነ ከውጽ ላይ ካለ ስራሕ ክደል ነበሮ ማሽል ኣብ ቦምባርዳብ ሆስፒታል ስራሕ ምስ ረኸበ ንሸታዊ ትምህርቲ ክቕፅል ፈትነ እንተኾነ ናብራ ከቢድ መግዛእቲ ከቢድ ኮኖ ሓዳሩ ምምራሕ ደቁ ምዕባይ ተሳኣኖ ድሒሩ ኣብ ዝገበሮ ቓለ መሕትት ናይ ነርሲን ህይወቱ ከም ዝናበለ ይገልጾ ናይ ሃብታማት ሃብቲ ካብ ዝሃንፁ ድኻታት ንላዕሊ ናይ ሃብታማት ከልቢ ዝሓሸ መግብን መድሃኒት ንረክብ ሳሞራ ኣብ ዝተነብረሉ ኣርዑት መግዛእቲ ልቡ ዓሪፍሉ ኣሚን ኢሉ ክቕመጥ ኣይከኣለን ኣባሓጉኡን ኣባሓጎታቱን መግዛእቲ ፖርቱጋል ንምቋም ጫካ ክንወፈሩ ንሱ እውን መግዛእቲ ንምቋም ንናይ ናጽነት ቃልሲ ጫካ ሓሬ ሓሙሽተ ደቁን ሰበይቱን ንበይኖም ጠንጢኑ ድማ ናብቲ ኣብ ዶብ ታንዛንያን ሞዛምቢክን ዝንቀሳቐስ ፍራሊሞ ዝበሃል ውድብ ኣብ 29 ዓመቱ ተጸምረ ሳሞራ ሚሼል ወታደራዊ ተዓሊሙ ድሕሪ ምውድኡ ንሶም ናይ መጀመርያ ናይ ፍራሊሞ ደባይ ተዋጋእቲ ኮይኑ ኣብ ሰሜን ሞዛምቢክ ኣብ ዝተኻየደ ናይ መጀመርያ ውግእ ተሳተፈ ሓያል ተዋጋኡ ኾነ ንፉዕ ኣዋጋእ እውን ነበረ ስለዚ ዋና ኣዛዚ ናይ ተዋጋእቲ ፍሬሊሞ ኾነ ናይ ፍሬሊሞ ፕሬዚደንት ብቦምቢ ምስ ሞተ እውን ናይቲ ውድብ ናይ ኣቦ ምንበርነት ምርጫ ኣብ ሳሞራ ሚሼል ዓረፈ ሳሞራ ተዋጋእቲ እውን ናይ ናጽነት ውግእ ጥራይ ኣይኮነን ዘዳልዎም ዝነበረ ንመሠረታዊ ሕብረተሰባዊ ሰውራ ከም ዝለዓሉ ዝገብር ውጥን ነደፈ ዳሓር ከም ዝተዛረቦ ካብ ሰርሖም ስራሓት ዝያዳ ዝምክሓሉ ህዝቢ ንሰውራ ምላዕ ኣልነበረ ቀንዲ ልፉንቱ ምስ ድኻ ክፋል ሕብረተሰብ ገይሩ ምስ ናይ ማርክሲስት ርእዮተ ዓለም ተጣመረ ኣብ 1974 ዓ ም ኣብ ፖርቱጋል ዝተኻየደ ዕልዋ መንግስቲ ንናይ ሞዛምቢክ ጉዕዞ ናጽነት ኣቀላጠፎ ሓድሽ ወታደራዊ መንግስቲ ፖርቱጋል ሞዛምቢክ ነጻ ክትወፅእ ክፈቅድ እንከሎ ካብ ኩሎም ውድባት ድማ ንፍሬሊሞ ጥራይ ኣፍሉጦ ሃበ ሞዛምቢክ ነጻ ወፅእ ነጻ ሃገረ ሞዛምቢክ ናይ መጀመርያ ናይ ገዛ ርእሰ መንግስቲ ከተቕውም እንከላ ወዲ 43 ዓመት ሳሞራ ሚሼል ናይ መጀመርያ መራሒ መንግስትን ፕረዚደንትን ኮነ ሞዛምቢካውያን ንሳሞራ ናይ ናጽነት ኣቦ ገይሮም ረኣይዎ ኣብታ ናጽነት ሞዛምቢክ ዝኣወጀላ መዓልቲ ከም ማናጀራት ቴክኒሽናት ነጋዶ ኢንጂነራትን ካልእን ኮይኖም ሃገር ተቋጻጺሮም ጸንሑ ልዕሊ 200,000 ጸዓዱ ሃገር ረጥሪጦም ፈርጠጡ ሳሞራ ሚሼል ኣቐዲሙ ክተሎ ጸንሐ ናይ ማርክሲስት ኣካይድኡ ኣብ ነጻ ሃገረ ሞዛምቢክ ብዝሓየለ ክሰርሓሉ ምጀመረ ምስ ፖርቱጋላውያን ተጸልአ ስለዚ 200,000 ዝኾኑ ፖርቱጋላውያን ንብረቶም ተቕሊሎም ከዱ ብጸዓዱ ተታሒዙ ዝነበረ ሰፊሕ መሬት ንድኻ ሓረስቶ ተዓደለ ዕላማና ድማ በለ ዕላማና ካብ ናይ ፖርቱጋል ዝተፈለየቲ ባንዴራ ንምንብልባል ጥራይ ኣይኮነ ኣብ ክንዲ ጸዓዱ ጸለምቲ ዝምረጹሉ ምርጫ ምክያድ እውን ኣይኮነ ወይ ብጸሊም ፕሬዚደንት ዝእዘዙ ጸዓዱ መሓደርቲ ንምሻም ኣይኮነ ዕላማና ሙሉእ ናጽነት ምርካብ እዩ ንዅሎም ቶም ነብሶም ከም ሞዛምቢካውያን ዝቖጽሩ ምዝመዛ ዘይብሉ ሓድሽ ሕብረተሰብ ምህናጽ መብጽዓና በዚ ልክ ንተቓውምቲ ንምስማዕ ድለይ ዘይብሉ ኮይኑ ተረኽበ ብስም ሶሻሊዝም ጸግዕ ዝሓዙ ኵሎም መንግስታት ከም ዝገብርዎ ንዝተቃውምዎ ኵሎም ክቐትል ጀመረ ዝተቃውምዎ ናይ ውዲ ፍሬሊሞ ኣባላት ከይተረፈ ናብ ማእሰርትን መቕተልትን ኣብጽሖም ሰውራ ኵሉ ጊዜ ፈታዊ ደመያ ይበሃል እሞ ሳሞራ ሚሼል እውን ዕሽር ደም ንሰውራ ኣኽፈለ ኣብ ዘመነ ሥልጣን ሳሞራ ኣብ ገጠራት ሞዛምቢክ ቤት ትምህርትታት ክሊኒካት ወዘተ ናይ ምህናጽ ስራሕ ተጀሚሩ ግን ተቓዋሚ ፓርቲ ሪሊሞ ጠበንጃ ዓጢቑ ውግእ ብምኽፋቱ ሞዛምቢክ ካብ ኪናት ትኸተት ብጻዕዱ ተታሒዙ ዝነበረ ኢኮኖምያዊ ጽላት ሕርሻ ደው በለ መነባብሮ ህዝቢ ሞዛምቢክ ብፈተና ዝተመልአ ኾነ ናይ ሳሞራ ሚሼል ናይ ሥልጣን ዓመታት ብሽግር ዝልለያ ኾነ ብየማነ ጸጋም ዝኸበቦ ፈተናታት ኣሉታ ኮንቲኒዋ ዝብል ጭርሑ እናስምዐ ምስ ብጸቱ ናይ ቃልሲ መዝሙሩ እናዘመረ ክገጥሞም ፈተነ ሳሞራ ማሼል ብባህሩ ደፋር ሓደሓደ ጊዜ ቕጡዕ ምስ ተራሰብ ምሕዋስ ዝፈቱ ንምልኽባጥ ቦታ ዘይህብ ዘይሕሱ ደረቐኛን ዘይዋላውልን ከም ዝነበረ ይንገረሉ ሃገሩ ሞዛምቢክ ነጻ ብምውጻእ ጥራይ በቃ ኢሉ ዝዓርፍ ሰብ እውን ኣይነበረ ንናይ ዚምባብዌ ናይ ናጽነት ተዋጋእቲ ሞዛምቢክ ዋልቶኦም ነበረት ንናይ ደቡብ ኣፍሪቃ ኣፍሪቃዊ ሃገራዊ ባይቶ ኤኤንሲ ናይ ሞዛምቢክ ሳሞራ ሚሼል የዕጣቒኦምን ኣሰልጣኒኦምን ነበረ ሳሞራ ሚሼል ልዑል ናይ መደረን ምላዓዓልን ሓይሊ ዘለዎ ምዃኑ ይንገረሉ
اب كن مهزب خينو وياب اخيبات قميتو كن كزارب لعلى بحرى وحيل زولو اقصاب زمثل يفزز بحر زربو حيل قال وصحو برن سماين زلاق بزمثل دمسي يدو ناوانا جفه اصابعنا وازوازن كزارب تسمعنا نبرو سامورا الناس حقا انت تزاربون مررت قالاتو عصم زوغ يقنو تغطي انت تزارب دما بدو كاي حدرو مچه سامورا دويلو ولا قفلو انت تزارب يأداو بفصوم عرفان يأداو نحنسام نيمان كالجيزين زقام دسكو بلو شبتون نمبره يزاوره امن برتقميتون كزاربون يمان زقام ابزرو يشكركر سامورا مرد كم دعين السب نبره قلق قلقاتهم نا انجليز تقزات بو مخانهم قرعة سمعهم مخنياتو انجليز سلطنة عبق ذات دلوانيا يلوم سنزح سبو قالوا دما بفرنسا بمقزوهم زبالس استمارون سلطنون سرقاقون بسرم انا ما بورتوغال تقزان بورقو بورتوغال كابيرو باز دحارت حقر ولا تقون قزائت مخان كن دقيع نقزاتي عبلع لسوان نزفت سنبدلي سبقو زخون قزائي اللا سلازي ديموكراسي هو زخون قزائي اللا زي بزبز قزا ايلا يبل نبرا بزن نغمزن نايدو بافريكا ابارتايز منغستي كم كندس الاي جيرو سامورا ميشيل نقيس حازو بناي وشتن نايدو جنس الاتو توتيرو نيها قورو معبالة كرقا قزن هزعارة نعسر تحارة عمتات ابقال سنحة اوار حتى كمتي شحن تشعة ميتن سمانا شعة عمتة مرد سامورا ميشيل سرح زبز حلو كنا نبلا كام جمريات كمت جميرو زلعلو توتها دروان عزستو بلوع المستير ستحزه تخطط على اخيباتات كقبر كانيه عبت قيزيتي مفنك المنك استخي قبر زدوت دارولو قيزيس الازنبرة نتا اخيباتات فلو يتقرد كمزوها بوغيروي اخيبا مستودئه نلعلو تموكوننات عبيت المنك استو كبجا قبره نايت كبجا مغنيات باعلت بيتو قراشا ماشيل باعل دهتا بمخان نبره ولاكوا ناي قراشا ماشيل باعل دهت تكم تشمون تنتخونه عزيز موكوننات مقباس تبعيلو بعد الدتا بدرو ابتكم تشوعات تخبره كل نقر بسلام تتناغغه دحري كلتا معلتي بريدن سامورا ميشيل ناقبا نابزامبيا نمقاد مدف حيزلو زاير ناي انقولا تقامتي ناي اسوار من تحلالاتي تناخونت بمشقارة ناي زامبيا كانت كاوندان ناي انقولا جوسي سانتوسن نمم مخار رفاد نام ناي زامبيا رئيس ختمها بسوكا برره زحاسوا اخيباون بسلام تفتسمه ماشيل ኣብታ መዓልቲ ብኣግቡ ቤቱ ንምብፃሕ ኣብታ መዓልቲ ኣጋ ምሸት ካብ ዝተተሓዘሉ ናይ በረራ ሰዓት 10 ደቂቕ ኣቕዲሙ ተበገሰ ኣጋ ምሸት ሰዓት 5:10 ምስ ኮነ ናይ ፕሬዚደንት ፍሉይ ኣውሮፕላን ዝኾነ ትክሎፍቱ ኣውሮፕላን ኣብ 19,000 ጫማ ብራኸ ኣንፎቱ ናብ መውክቱ ኣቢሉ ተበገሰ ትክሎፍቱ ኣውሮፕላን ካብ ሶቤት ሕብረት ብግሊ ንሳሞራ ሚሼል ዝተዋህበት ህያብ ንብረት ኣብታ ዕለት ንፕሬዚደንት ሳሞራ ሓዊስካ 4-4-7 تسافيروما كاب زياتهم وتم 4 عبالات نايت برارق خونون كلو كأند بايلوت حويسكا 4 تيهم ناي سويت حبرت عبالاتهم أمو زامبيك ناي زيارن ناي زامبيان أمباسر درات كلتا كوباوين حكايم ون غلا كاب تسافرتهم ناي بريزيدنت فولي تحقا غازي ناي ترانسپورت ميليسترن غازي تنياتاتن تسعينو مالو اتا أوروبلان ناما عرفو نفرتي ما بطوع مغرابان بس ناي مري توقاسات ሐንደበት ከሳብሎሚ ጠንቁብ ዘይተፈልጠ ምክንያት 77 ዲግሪ ናብ የማን ቀኒና መንገዳ ሰዓትት እዚ ምክንያት ኣንፈልታ ነፋሪት ናብ ሞዛምቢክ ዶብ ኣፍሪካን ስዋዚላንድን ናብ ዘራኽብ ዶባ ተወሰዳ ብራ ከዓ ናብ 2,000 ጫማ እናንቆልቆለ ኸይዱ ምሸት ኣብ ከባቢ ሰዓት 5:40 ምስኮነ ኣብ ዶብ ኣፍሪካ ኣብ ዝርከብ ኣኽራናት ለሚን ቦተላተመት ንፕሬዚደንት ሳሞራ ሚሼል ሓዊስካ 35 ተሳፈርቲ ብቕፅበትን ክመቱ 9 ዝኾኑ ተረፉ ሙዳ ናይቲ ኣውሮፕላን ኣብቲ ግዜቲ ሚኒስተር ጉዳያት ወፃኢ ደቡብ ኣፍሪቃ ንዝነበሩ ዳቪድ ቦታ ሰዓት 4:30 ክንጎሮ እንከሎ ንሱን መልእኽቱ ናብ ፕሬዚደንት መሓላለፈ መርድ ናብ ሞዛምቢክ ክላኽ እንከሎ ካብ ሞዛምቢክ ሓደ ሚኒስተር ተሰዲዱ ናብ ቦታ ሓደጋ ብሓባር በፅሑ ሚኒስተር ቦታ ድሒሩ ከምዝተዘረቦ ነተሰዓበ ኣሰቃቂ ትርኢት ናይታ መዓልቲ ፈፂሙ ደጊሙ ክዝክሩ ኣይደለን ናይ ኣውሮፕላን ንብረትን ሬሳታትን ፈቐዱ ተዛሕዚሑ ክርዮ ስለ ዝነበረን ጥራይ ናይ ፕሬዚደንት ሳሞራ ሚሼል ሬሳ ፕላስቲክ ኣኽፊ ተራኽቦ ማሼል ጽቡቕ ጌረ ስለ ዝፈልጦ ዋላ እኳ ርእሱ ኣዝዩ ተጐዲኡ እንተነበረ ብቕፅበት ኣለልኾ ይብል ሚኒስትር ቦታ ናይ ፕሬዚደንት ሳሞራ ህይወት በዛ ኣገባብ ብድንገት ኣብቅዐ ናይ ኣማውጡ ጉዳይ ግን ክሳብ ሎሚ ኣካትዓ ኮይኑ ተረፈ
أبصبحت حدقة ممات بريزن سامورا كنقرن كله نايدو بافريكا منغستي أبارتايزد بزيت رتر يدو حوي سيز بالزينة رقز أني حكي مسيرو تزرقها سلازي أم موزامبيك أنغولا زمباوي زامبيا لعلكو تأستحوصو هزوا صرفتات أنصار أبارتايزد تقبره ንሳሞራ ማሽል መሪር ሐዘን ተሐዝነሉ አስከረኑ ናብሃጎሩ ቃአቱን ኮሎ ናይገል ብጾቱን ህዝቡን ተአኪቡ በመሪር ንብዓት ሐዘንን ተቀበሎ አብቲ ግዜ ተዝነበረ ሐዘንን ልቅሶን ወሰናይ ነብሩን ተባሂሉ ዜና መርደ ሳሞራዝ በጻህን ሀገራት ኩለን በስምባለ ተዋህታ በደህር ዘቅለት ይመናሉ ዝብል ሕቶ ለተተካይ ናይ ሞዛምቢክ መንግስት ትራይ ዘይኮነ ንኩለን ጎራብ ተሀገራት ሕማም ረስ ኮነ አብ ደቡብ አፍሪካ 10 ተክልተ መዓልታት ደህር ተቀለት ሚኒስተር ጉዳያት ወጻይ DW ቦታ እተሰሕተት ናይት ፓይሎት ኮይኑ መስልሑን ተነፋሪት ብርክዝ በለ አርኮላ መስተኸን ተረኽበን መግለጽ ሃበ ካብ ደቡብ አፍሪካ ሞዛምቢክን ሕብሮ ሶቪየትን ዝተዋጽኡ ኺላታት ዝሓቆፈት መርማሪት ጉጅለ ካብ ተነፋሪት ዝተቐርጸ ድምፂ መሰረት ገይሩ ኣብ ዝረኸቦ ውፅኢት እቲ ሓደጋ ናይ ማንም ኢድ ከም ዘይብሉን ኣብረርትን ተሓጋገዝትን ሕግታት በረራ ብዘይምኽታሎም ዝፈጠሮ ስሕተት ነቲ ሓደጋ ከም ዘስዓበን ተገልጸ እቲ ጉጅለ ብሞያ በረራ ዝተኻኑ ኣብረርትን ዳኛታትን ዝሓዘ ነበረ ግ ውፅኢት መርመራ ናብ ህዝቢ ክዝርጋሕ ዝተቓረበሉ ናይ ሞዛምቢክን ሕብረት ሶቪየትን ተወከልቲ ከይተረኽቡ ተረፉ ሶቪየት ሕብረት ፓይሎታት ኣዘብርዋን በዕላ ስራሕታን ኣውሮፕላን ብስሕተት ኣብረርቲ ኣወዲቓ ምባላ ጌጋ የቅበለን በለት ናይ ሶቪየታውያን እምነት ብእስራኤላውያንን ደቡብ ኣፍሪቃውያንን ናይ ስለያ ክኢላታት ናይ ናቪጌሽን ሲግናል ዝህብ ሬድዮ ትራንስሚተር ዝተጋገየ ኣንፈት ከም ዝርእ ስለዝተገብረ እዩ እቲ ሓደጋ ኣጋጢሙ ባህልቲ እዮም ሞዛምቢክ ካናዳውያንን እንግሊዛውያንን ክኢላታት ዓዲማ ዝገበረቶ መርመራ ዝተጋገየ ናይ ሬድዮ ትራንስሚተር ነቶም ኣብረት ኣዳናጊርዎም ዝብል ኣቋም ሓዘ ነዚ ድማ ንናይ ደቡብ ኣፍሪካ ኣፓርታይዝድ መንግስቲ ተሓታ ተገበረቶ ነዚ መበገዚ ዝገበረቶ ቅድሚ ገለ መዓልታት ሓደጋ ናይ ደቡብ ኣፍሪካ ሚኒስተር ምክልኻል ሳሞራ ናይ ኣሸበርቲ እንጋድ እዩ ዝበሎ ዘረባ ነበረ ኣብ ፈረዲሞ ናይ ሳሞራ ሚሽኤል ቀንዲ ደጋፍን መኻፍርቲ ምስጢርን ነይሩ ዝተባሃለ ጃሲንቶ ቬሎስ ኣብ ፀሓፎ መዘክር እቲ ቕትለት ብደቡብ ኣፍሪቃን ሶቪየትን ከም ዝተቐናባበረ ይኣምን ቬሎስ ከም ዝብሎ ሶቪየታውያን ሳሞራ ሚሽኤል ናብ ምዕራባዊ ደንበ እናዘንበለ እዩ ዝብል ቅሬታ ሓዲሮዎም ከም ዝነበረ ይገልጽ እሞ ሓደ መዓልቲ ምስ ኣምባሳደር ዝተዘራረቦ ይጠቅስ ኣብ ሞዛምቢክ ናይ ሶቪየት ሕብረት ኣምባሳደር ዝነበረ ቈፀራ ሓቲቱ ንሳሞራ ሚሽኤል ይረኽቦ ናብ ምዕራባውያን እናተጸግዐ ብዛዕባ ምዃኑ መብርህ ክቦ ይሓቶ ፕሬዚደንት ሳሞራ ሚሽል ኣዝዩ ተቆጢዑ ጉሓፍ ብላዕ ኢሉ መለሰሉ ኣስተርጓሚ ተሰኪፉን ክማታ ሳሞራ ሚሽል ከም ዘለዎ ኩደግሞ ኣዚዝዎ ዝነበርዎ ቦታ ገዲፉ ወፀ ስለዚ ከምዝኣመሰለ ገጽ ምኽላኣን ካብ ኣዳዎም እናመለቐ ምዃኑን ዘስተውዓሉ ሶቪየታውያን ቅትለት ንምፍጻም ድሕር ዘይብሉን ንዑ ንምቕታል ፓይሎታቶም እንተተለከሙ እውን ዕጅብ ከም ዘይብሎምን ይነግር ብናይ ደቡብ ኣፍሪቃ መንግስቲ ድማ ሳሞራ ዕጡቓት ኣባላት ኤንሲ እናሰልጠነ ጸግዕን ወገንን ስለ ዝኾኖም ከናፍሮም ነኺሰምሉ ነበሩ ስለዚ ናይ ክልተኣቶም ውድድ እዩ ኢሉ ይኣምን ኣብ ደቡብ ኣፍሪቃ ናይ ኣፓርታይዝድ መንግስቲ ተገንጢሉ ብህዝቢ ዝተመርፀ ጸሊም ፕሬዚደንት ስልጣን ድሕር መሓዙ ናይ ሳሞራ ኣቃታትላ ከም እንደገና ንምጽራይ ሓድሽ መርማሪ ኮሚሽን ተዋቒሩ ነበረ እዚ መርማሪ ኮሚሽን ነቲ ናይ ቅድም ኮሚሽን ዝበጽሖ ውሳነ ክቕይሮ ይኹን ክድግፎ ከይከኣለ ተረፈ እዚ ኮሚሽን ዝወሰኾ እንኮ ነገር ናይ ቅድም ናይ ደቡብ ኣፍሪቃ ሃገራዊ ድሕነት ሓላፊ PW ቦታ ሓደጋ ቅድሚ ምግጣሙ ኣብ ዝነበረ መዓልታት ኣብቲ ሓደጋ ዘጋጥመሉ ቦታ ምስ ኣባላት ክፍሊ ስለያ ኮይኖም ክመኽሩ ከም ተቐነዩ ተነግረ ነፋሪት ዝወደቐትሉ ከባቢ ንበረራ ዝተኸልከለን ብራዳር ቀጻሉ ዝሕሎም ክነሱ ከመይ ጌራ እቲ ኣውሮፕላን ካብ ዓይን ራዳር ክስወር ከኣለት ዝብል ሕቶ ናይ ደቡብ ኣፍሪቃ ሓይልታት ምክልኻል ረይናሞ ንናይ ሳሞራ መንግስቲ ንኸዓሉ ሓገዝ ክገብሩ ይፍትኑ ምንባሮምን በዚ መርመራ ተረጋገጸ ብተወሳኺ ሓደጋ ቅድሚ ምፍጣሩ ቅድሚ 8 መዓልታታት ሒዙ ናይ ወተሃደር ምንቅስቓሳትን ቴንዳታትን ተተኺሉ ከም ዝነበረን ድሕሪ ፍጻመ ሓደጋ ህጣሙ ከም ዝጠፈአን ተፈልጠ ካብዚ ንላዕሊ ግን ቀታሊ መን ምዃኑ ብብቑዕ ጭብጢ ክረጋገጽ ከይከኣለ ተረፈ ወላ እኳ ፕሬዚደንት ማንዴላ ናይ ሳሞራ ሚሽኤል ኣቃታትላ ንምፅራይ ዘይንፍንቅሎ እምኒ ኣይክህሉን እዩ ኢሉ እንተተዛረበ ዝተፈለየ ውፅኢት ክርከብ ኣይተኻለን ሞዛምቢካውያን ግን ሎሙን እንተኾነ ፕሬዚደንቶም ብናይ ደቡብ ኣፍሪቃ ምቅንባር ከም ዝቐልጠ ተጠራጢሮም ኣይፈልጡን በዓልቲ ቤት ሳሞራ ሚሽኤል ወይዘሮ ግራሻ ሚሽኤል በዓል ቤታ ብናይ ደቡብ ኣፍሪቃ ውጥን ምቕታሉ ርግፀኛ ኮሚሽን ዕርክን ሓቅን ነቲ ጉዳይ ኣብ ትሕቲ መንግስቲ ናብ ዝርከብ ምፅራይ ገብን መሊሱ ወይ ግን
ኣብቲ ጉዳይ ዝነበሩ ምስ ምስጢሮማት ዝመርፁ ኣይተመርመሩን። ፒክ ቦታ ሎሚ እውን ብሂወት ኣሎ። ካልኦት ኣብ ክፍሊ ፀጥታ ዝነበሩ እውን ብሂወት ኣለዉ። ንሳቶም ኩሉ ይፈልጡ እዮም፣ ግን ከም ዘለዎ ሓቂ ደፊኖም ክመቱ መሪፆም። ምክንያቱ ከጋልፅዎ ዘይክእሉ ናይ ኣሕዋት ናይ ሓባር ገበን ስለ ዝኾነ። እዚ ወይዘሮ ማሽል ዝበለቶ እዩ። ወይዘሮ ማሽል መን ይቐታሊ ዝብል ሕቶ ንምፅራይ ክሳብ ዕድመ ልክዓ ከም ትፅዕድ ቃልኣት እያ። ምስ ኔልሰን ማንዴላ ተፋትዮምን ተፋቒሮምን ክሳብ ናብ መርዓ ዝበፅሑ እውን ወይዘሮ ግሬሲ ጉዳይ ሳሞራ ሚሽኤል ሓደራ ክብሎ ኢለን እናተመላለሳ ብዝተፈጥረ ምልማድ እዩ። ማንዴላ እውን ዋላ እኳ ጉዳይ በዓል ቤተን ነበረ ኣፃርዩን እንተዘይቕስነን ንዕኡ ዝትክእ ሓድሽ በዓል ቤት ኮነ ሚእቲ ዓመቱን ምዝካር ኣብ ዝተገብረ ኣኼባ ሚኒስተር ጋንዳና ዘረጋግፁ ሓቂ እውን እዚ እዩ። ፕሬዚደንት ሳሞራ ሚሽኤል መን ከም ዝቆተሎ ክሳብ እነረጋግፅ ዕረፍቲ የብልና። ኣብ ቀረባ ግዜ ድማ ካልእ ሓበሬታ ተሰምዐ። ሃኖስሎው ኣብ ኣፓርታይዝድ ፍሉይ ሓይሊ ዝበሃል ፍሉይ ተልእኮ ጥራይ ዝወሃቡን ናይ ኮማንዶ ሓይሊ ኣባል ኮይኑ ዘገልገለ እዩ። ሃኖስሎው ብኻልእ ጉዳይ ተኸሲሱ ኣብ ፕሪቶርያ ዝርከብ ቤት ማእሰርቲ 28 ዓመታት ተኣሲሩ ድሕሪ ምውፅኡ 8 ጥቅምቲ ምሸት ዝተዋሃቦ ተልእኮ ዘርዚሩ ናብ ቃል ዓፅዎ ወይ ሃኖስሎው ከም ዝብሎ ናይ ደቡብ ኣፍሪቃ ኣፓርታይዝድ መንግስቲ ንኣህዱኡ ተልእኮ ሂብዎም ንሱ እውን ኣብቲ ቦታ ነበረ። ናተይ ተልእኮ ሳሞራ ሚሽኤል ምማቱ ምርጋጽ ነበረ። ናብቲ ነቕጣ ምስ በጻሕና መግለጺ ተገብረልና። እቲ ዕላማ ሳሞራ ሚሽኤል ምዃኑን ኣውሮፕላኑ ምሸት ክትበጽሕ ትፅቢት ከም ዝግበረሉ እንተነግረና። ካልኦት ሓይልታት እውን ነበሩ። ናትና ናይ ፍሉያት ሓይልታት ተልእኮ ካልኦት ኣካላት ዝገብሮ ስራሓት ምስዘይቃናዕ እቲ ኣውሮፕላን ምስዘይተሕምሸሽን ቶኪስና ከነውድቓ እዩ ነይሩ። ኣውሮፕላን ድሕሪ ምውድቓ ሳሞራ ማሽኤል ምማቱ ኣረጋግጽና። ኣብ ቀረባና ናብ ዝነበረ ማዓስከር ተመለስና። እዚ ንኽዛረብ ማንም ኣይከፈለንን፣ ማንም ኣይፈራርሃንን። ንህዝቢ ነቲ ሓቂ ንኽፈልጦ ጥራይ እዩ። ዝተኸበረ ሰብ ኮይኑ ክመወት ስለ ዝደሊ እዩ ይብል ሳሞራ ሚሽኤል። ኣብ ሞዛምቢክ ብሂወት ካብ ዝነበረሉ ግዜ ንላዕሊ ሎሚ ዝያዳ ዝተኸብረ ክኾን በቂዕ እዩ። ጥቅምቲ 9 ዓመታዊ ብመራሕቲ ከይተረፈ ዝኽበር ዝኽሪ ይግበረሉ። ሓወልቲ ተሰሪሑሉ እዩ፣ ድልድል ተሰይሙሉ እዩ። እቲ ቐንዲ ነገር ግን ሳሞራ ብዝጀመሮ መንገዲ ዝተከእዎ መራሕቲ ጠንኪሮም ዝጐበጠ ቕኒዖም ዝሓፀረ ንውሖም ዝነውሐ ዝተኻኺሎም ብምኻዶም ሞዛምቢክ ዝሓሸ ምሕደራ ክትረክብ ምኻላይ ዝተረፈ ናይ ታሪክ ጉዳይ። ክቡራት ተኸታተልትና ንሎሚ ዝበልናይ መደብ እዚ ዝተኸታተልኩም እዩ ነይሩ። መደባትና ምስ ትፈትውዎ ላይክ ብምግባር ናብ ካልኦት ብምባፃሕ ሼር ክበርሎም። ንስኻትኩም እውን ሳብስክራይብ ኣይተረስዑ ሰሰናዩ